መጺኽላይ ዶ፣ መጺኽላይ ዶ፣ መጺኽላይ ኣውደ ዓመተይ ክጽበየኪ ኣውደ ዓመት። መጺኽና እውን ሓዝኪ ዘመን ጥዕና። መጺኽላይ ዶ፣ መጺኽላይ፣ መጺኽላይ ኣውደ ዓመተይ ክጽበየኪ ኣውደ ዓመት። መጺኽና እውን ሓዝኪ ዘመን ፍስህና። ሰይ፣ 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 ሰይ። መጋብር ዓዲ ከም ዝቆራረ፣ ባዕላ ቀያሕ መቐነታ ነውረ፣ ሓዳር ኢላ ሓዳር ትምክረ፣ ናብ ሰሙና መሲላ ወይዘረ፣ ትምሰል መይለ ይመጽእ ለለ። ንዓደ በለኒ ምዕዛለ፣ እተለ፣ ናብራ ቆልዓ ለበለት ጓዛረ፣ ክነግረክ ናፍቲ ልበይ ዘለ። ሰላም ጥዕና ሃበለይ ክቡራት ተኸታተልቲ መደብና፣ እንኳዕ ንበዓል ሓድሽ ዓመት 2017 ኣብጽሐኩም ኣብጽሐና ብምባል፣ በዓል ሓድሽ ዓመት 2017 ምኽንያት ብምግባር ጋሻ ኣውደ ዓመት ሒዝናልኩም ቀሪብና ኣለና። ጋሻና ፍሉጥን ንፉዕን ድምጻዊ ታምራት ገብረስላሴ ወይ ድማ ሓምሳ ጎማ ምሳና ይህን እናተባሃልና ብዛ ጥርኡ እናገበረ ድማ እናጻወተና ጽቡቕ ኣውደ ዓመት ከም ነሕልፍ ሙሉእ እምነት ኣለኒ። ኣብ ኣርኣያ ከምኡ ድማ ኣብ ድሕሪ ካሜራ ኣንተነህ ኣድማ ሓቢርናኩም ክንጸንሕ ኢና። ደጊመ ርሑስ በዓል ክብል እፈቱ። መጺኽላይ ዶ፣ መጺኽላይ ዶ፣ መጺኽላይ ኣውደ ዓመተይ ክጽበየኪ ኣውደ ዓመት። መጺኽና እውን ሓዝኪ ዘመን ጥዕና። መጺኽላይ ዶ፣ መጺኽላይ፣ መጺኽላይ። ታምራት፣ እንኳዕ ኣብጽሐካ። እንኳዕ ሓቢሩ ኣብጽሐና። ብጣዕሚ ኣጸቢቑልካ ኣውደ ዓመት መሲልካ መጺኻ ኣለኻ። የቐንየለይ። ኩላትና ማዕሪግና ኢና እኒና ኣውደ ዓመት። ኣውደ ዓመት ከመይ? ሓሪፍ እዩ፣ ሰላም። ስለዚ ኣውደ ዓመት ተመልከትትና እውን ብመስኮት ቴሌቪዥን ይከታተሉና ኣለዉ። ጽቡቕ ኣውደ ዓመት ከም ንሕልፍ፣ ቡና ኣሎ፣ ዕምባባ ኣሎ ኣብዚ። ጽቡቕ ኣውደ ዓመት ከም ንሕልፍ በዓልቲ ምሉእ ተስፋ እየ። ቴንኪዩ፣ የቐንየለይ። ጽቡቕ ኣውደ ዓመት ክንሓልፍ ኢና ላተጻወትና ብዛ ጭራና ጌርና፣ እዛ ባህሊ ዓድና ላስተማቐርና ጽቡቕ ግዜ ክንሕልፍ ኢለ ኣነ እውን ይምነ ማለት እዩ። ቡና ትፈቱ ኢኻ? ይፈቱ እየ። እወ፣ ኣውደ ዓመትን ቡናን ግድን እዩ። ጥዑም ተኾይኑ ቡና ኸ ግን። ጥዑም ተኾይኑ? እወ። እስኪ ርኢኻ ኢኻ ትምስክር። ጨለ። ታሜ፣ ኣውደ ዓመት ከመይ ኢኻ ተሕልፎ? ኣውደ ዓመት ብፍላይ ኣርቲስት ኣብ ገዛ ይውዕል። ኣይውዕልን። እስኪ ናይ ኣውደ ዓመት ተመክሮኻ እስኪ ንገረና። ኣውደ ዓመት እሞ ኩሉ ግዜ ከምቲ ኩሉ ከያኒ በቃ መብዛሕትኡ ምስ ህዝቢ ኢና ነሕልፎ። ያው እታ ዘላትና ሰዓት በቃ እታ ድሮኣ ንግሆ ክሳብ ሰዓት 4 5 ኢና ምስ ስድራ ነሕልፋ እምበር፣ ድሕሪኡ ዘሎስ በቃ ምስ ህዝቢ ኢና በቃ ኣብ ዝተፈላለዩ በዓላት ኢና ነውዕሎ። ንእሽተይ እንታይ ፍልይ የብሎ? ኣውደ ዓመት ምስ ህዝቢ ተውዕል ከለኻ፣ ኣብ ገዛ ከኣ ኣይትውዕልን፣ ቆልዑ ይህሉ፣ ስድራ ይህሉ፣ ቤተሰብ ይህሉ እሞ፣ እንታይ ፍልይ ዘብሎ ናታትኩም ኣውደ ዓመት ኣብ ደገ ምውዓልኩም? በቃ እታ ሞያና በቃ ንሕና ኣብ ዓመት በዓል፣ ኣብ ኣውደ ዓመት፣ ኣብ ዝተፈላለየ ፕሮግራማት ኢና እታ ንሰርሓ ማለት እዩ። ስለዚ ከይሰራሕካ እውን ኣይንበር እዩ። ስለዚ ስድራ ብዝተኸኣለ መጠን ኣጠዓዒምካ እታ ዘላ ሰዓት ብፍቕርን ብሰነያን ኣሕሊፍካ እታ 4 ሰዓት ትኹን 5 ሰዓት ትኹን ብደንቢ ተዝናኒና ምስ ስድራ ምስ ቆልዑ። ስለዚ ናብ ህዝብና ኢና ፍረሽ ኮይና ንቐርብ ማለት እዩ። ስለዚ ጽቡቕ እዩ። የዋንኡ ንህዝቢ ክተደስት እንዲኻ ትኸድ ናብ ህዝቢ። ስለዚ ኩላትና ጽቡቕ ኢና፣ ዋላ ንሕና እውን ደስ ኢልና ኢና ንውዕል ምስ ህዝቢ ምውዓልና። ስለዚ ሓሪፍ ኣውደ ዓመት ሓሪፍ በዓል ኢና ነሕልፍ ኩሉ ግዜ ደስተኛታት ኢና። ብጣዕሚ ጽቡቕ። ወስኹም እንተዘይሃሊኹም፣ ንስኻትኩም እንተዘይሃሊኹም ኣውደ ዓመት ኣይደምቕን እዩ። ብፍላይ ጭራ ባህላዊ ነገር ድማ ብጣዕሚ ተጠላባይን ተፈታዋይን እሞ ካብዞም ኣብ ባህሊ ኣድሂቦም ብጭራ ህዝቦም ዘሐድሱ ድምፃውያን ተፃወትቲ ታምራት ሓደ ኢኻ እሞ ንሕና እውን ኣውደ ዓመት ምሳና ክትሕልፍ ዝመረፅና ካብዚ ምኽንያት እዩ። መጀመርታ ዘውፃእካያ ደርፊ፣ መጀመርታ ህዝቢ ዘቕረብካያ ደርፊ ዘመናውነት እውን ዝተሓወሰት እያ እታ ክሊፕ። ንእሽተይ ፍልይ ትብል። ጭራ ተፃወትቲ ኮይኖም፣ ባህላዊ ሙዚቃ ተፃወትቲ ኮይኖም፣ ብክሊፕ ዘመናዊ ኣሰራርሓ ኣይተለመደን። ፍልይ የብለካ እዚ። ከመይ ተሰረሐ? ያው ኣብ ሽዑ ግዜ መጀመርያ ክጅምር ከለኹ ኣብ 2006 እዩ። ሸላውኔ ትብል ናይ መጀመርያ ደርፈይ ንሳ እያ ሰሪሐ ነይረ። ያው ክሊቡ ኣብቲ ሽዑ ግዜ ዳሕና እዩ ዝበሃል፣ ጽቡቕ ክሊፕ ሰሪሕናዮ። ሞር ግን ኣብቱ ፎከስ ዝገበርኩሉ ኣብ ሓምሳ ጎማ ማለት እዩ። ሓምሳ ጎማ ክሰርሕ ከለኹ ያው እቲ ቦታታት እውን ባዕለይ እየ መብዛሕትኡ ዝመርጾ። መብዛሕትኡ ኣብ ከተማ ይቐርጽ እዩ። ምኽንያቱ ባህላዊ ኮይኑስ ኣብ ገጠራት ኣብቲ ቅርስታት ናይ ዓድና ዘለዎ ባህሊ ኣብኡ ከይደ እየ መብዛሕትኡ ዝቐርጾ ደርፍታተይ። ስለዚ ካብቱ ሓምሳ ጎማ ጀሚሩ ዘሎ መብዛሕትኡ ክሊባትና ጭራ ልሐሸ እዩ። በቃ ኣብ ልሐሸ ቦታ ኣሎ። ባህላዊ እዩ፣ ባህልና እዩ እውን፣ እሱ መግለፂ መንነትና እዩ። ስለዚ ሓሪፍ ስራሕ ኢና ንሰርሕ። ላወፃና ናብ ገጠራት፣ ናብ ዝተፈላለየ ቦታ፣ ያው ወጪ ኣለዎ፣ ብዙሕ ኣለዎ። ግን ከምዚ ሰብኣይ ደሊኽን ጭሕሚ ፀሊእኽን ይበሃል፣ ወጪ ፈሪሕኻ መቸም ካብ ስራሕ ዓዲ ይወዓል እዩ። ስለዚ ልኡ ኢልና ኢና ናብ ገጠራት ማኪና ኩንትራት ሒዝና፣ ብዙሕ ኣልባሳት፣ ብዙሕ ተዋሳእቲ፣ ኣብቲ ሳዕስዒ ዘለዉ ሰባት ብዙሕ ሒዝና ንኸድ። ያው እቲ ደርፊ እውን ፅቡቕ ምቁር ክገብሮ ዝኽእል ኣብቲ ታሪካዊ ቦታ ክቕረፅ ከሎን ኣብ ከተማ ኣብ ሓደ ውሽጢ ገዛ ክቕረፅ ከሎን ዓብዪ ኣፈላላይ ኣለዎ። ልኡ እዩ እቲ ባህሊ ሕዚ ላተፈለጠ ላፀበቐ መዓት እዮም። ንሕና ሕዚ ጀመርቲ ኢና። ብድሕሪኡ እውን ክንደይ ቆልዑ ፈርዮም ኣለዉ። ፅቡቕ እዩ እቲ ባህሊ፣ ኣብ ልሐሸ ደረጃ እዩ ዝኸድ ሕዚ። 50 ጎማ ኣቦኻን ኣዴኻን ዘውፅኡልካ ካብ ምራት ደረሰ። 50 ጎማ ብምንታይ? ማለት 50 ጓ እዩ በቃ። ብቲ ደርፊ እዩ እምበይ ምንም ኣቦይ ለውፅለይ ታምራት ገብረስላሴ እያ። ስለዚ እቲ 50 ጎማ ግን ብቲ ደርፊ እዩ እምበር ምንም ለተሓዝ ብስም ኣይኮነ፣ ሳጓ እያ። 50 ጎማ ወዲኤ እንታይ? 50 ጎማ ወዲኤ ዝባለይ ያው በተሽዑ ግዜ መብዛሕትኡ ሰብ ናብ ዓዲ ዓረብ እዩ ዝጓዓዝ ነይሩ፣ ሓገይ ስደት ነይሩ። ስለዚ ብዙሕ ፀገማት የጋጥም ነይሩ ኣብ መንእሰይና። ስለዚ ዓድና ንስራሕ እዩ፣ ካልእ መልእኽቲ የብሉ። ፍቕረይ ከይቅመጥ ካብ ኣመለየ፣ መቐለይ ከይነብር ካብ ቀደመየ፣ ዓጋመይ ከይነብር ካብ ኣመለየ፣ ሽረይ ከይነብር ካብ ቀደመየ፣ ባሕሪ ሰገር ከይደልኣገለየ፣ 50 ጎማ ወዲኣ ዝባነየ። ስለዚ ኣብ ዓድና ሰሪሕና እውን ስንልወጥ ኢና። ኩሉ ፎቓት ተሰሪሑ ዘሎ መቐለሲ ግድን ስዑዲ ዓረብ ከይዶም ይኾኑ ሰሪሕዎ። ስለዚ ኣብ ዓድኻ ፀዒርካ እንድሕር ትሰርሕ፣ ጠንኪርካ ትሰርሕ ተኾንካስ ኣብ ዓድኻ እውን ሲ እቲ ለውጢ ከም ዘሎ እዩ መልእኽቱ፣ ካልእ መልእኽቲ የብሉን። ኣብ ዓድና ንስራሕ እያ። ብጣዕሚ ብፍላይ መናእሰይ መምሃሪ እዩ። ሰሪሕካ ትልወጥ ትኽእል ኢኻ። ናብ ስደት ናብ ካልእ ዘኸይድ ነገር የለን እሞ፣ ግን ንእሽተይ ንተመልከትና ሃተር ኣብለለይ፣ 50 ጎማ ዜማ። መፂኽላይ ዶ፣ መፂኽላይ ዶ፣ መፂኽላይ ኣውደ ዓመት ክፅበየኪ ኣውደ ዓመት። መፂኽላይ ዶ፣ መፂኽላይ፣ መፂኽላይ። ዓጋመይ ከይነብር ከም ቀደመይ፣ ሽረየይ ከይነብር ከም ኣመለይ፣ ባሕሪ ሰገር ከይደልኣገለይ፣ 50 ጎማ ወዲኣ ዝባነይ፣ ለለየ፣ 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 ለለ። ሃላለ ላሎ፣ ሃላለ ላሎ፣ ክሳደ ሕርጎየ፣ ምሳይ ንዕናሞ፣ ኩሉ ክሓድጎየ፣ ኣተለሙን ቆላ፣ ትርንጉ ሕሳየ፣ ኩሉ ግደፍ እዮም፣ ንዕና ምሳየ፣ ወሰኑ ቁናኖ፣ ኣኸል ልጻየ፣ ክማልእ ክእዶ፣ ትመጽእ ምሳየ፣ ኣደሻውሰ እገም፣ ኣበልክ ናበየ፣ ኣብ ቆላ ዓድናስ፣ ኣመላመለየ፣ ዓይና ፍሩይ ነይሩ፣ ስና ጽሩይ ነይሩ፣ ኣይደመኸውን፣ ጸጉራ እንዳሓጺሩ፣ ለለ ለለይ፣ ሃላለ ላለ፣ ለለ ላለ፣ ኣበይ ክዓድኺ፣ ኣይዳ መቐለየ፣ ተቖነን እባ፣ ህልም ለለየ፣ ኣበይ ክዓድኺ፣ ኣባ ገሪማየ፣ ኣቤት ቁናኖ፣ መለሳ ግርማየ፣ ኣበይ ክዓድኺ፣ ፋይዳ ሰሓርየ፣ ተቖነን እባ፣ ሓንተ ብሓንተ እየ፣ ክመጽእ እየ እሞ፣ ሓደ መዓልቲ እየ፣ ሃላለ ላለይ፣ ሃላለ ላሎ፣ ሃላለ ላሎ። የቐንየለይ፣ ክብረት ይሃበለይ። ብጣዕሚ ጽቡቕ ዝኾነ ድምፂ እዩ ዘለካ። ከመይ ኢኻ ልምምድ ትገብር ዶ? ንድምፅኻ ንኽጽብቕ ትገብሮ ልምምድ ኣሎ ዶ? ኣብ መድረኽ እውን ተመሳሳሊ፣ ኣብ ብኮምፒውተር ተሓጊዙ ኣብ ኦድዮ ተብፅሖ እውን ናይ ተመሳሳሊ እሞ ድምፅኻ ኣይ ድምፂ ተፈለየ ልምምድ ትገብር? ተፈለየ ትረኒንግ ብዙሕ ኣይገብር። ግን እቲ ዋና ተፈጥሮ ናህና ኣብ በረኻ ኢና ኣጋጣሚ ለቢድናዮ፣ ኣጣላ ጓሰና። ስለዚ ኣብኡ ላብ ልኸድ ይኽእል ስለ ብደንብ ስለ እንደርፍ ነበርና፣ ቦካል ብደንብ ስለ ወፅኦ ስለ ለበልኩስ ምንም ብዙሕ ትሬኒንግስ ኣየድልየኒ ማለት እዩ። ስቕ ኢለ ንእሽተይ ትንክፍ ትንክፍ ኣቢለስ ቀሊል እዩ፣ ድምፅናስ ብቐሊል እዩ ወዲያው ናብ ቦትኡ ዝኣቲ እየ ክብለካ። እቲ ቀደም ኣተዓባብያኻ ዝዓበኻሉ ከባቢ፣ እወ፣ ሓውዜን ከባቢ፣ ኣጣል እናሓለቡ ኣብ መጓሰ ንስኻ ጭራ ትወቅዕ ትተርፍ ከለኻ ሰባት ንስኻ መፂኦም ዝዓግቦም ይሪኡኻ ነይሮም ሰሚዖም፣ ሓቂ ድዩ? እወ፣ ሓቢርካ ምስ ኣጀማምራ ሙዚቃ ኣብቲ ሽዑ እዋን ዝነበረካ እንታይ ይመስል? ኣጀማምራ እሱ ኢልካ ኣጋጣሚ እዩ ማለት ሲ፣ ኣጣል እናጓሰና ላሃለና ሓደ ወዲ ሓትነይ ነይሩ፣ ሸምባቆ ይፃወት ነይሩ። ሸምባቆ ሰሪሑኒ፣ ሸምባቆ እየ ጀሚረ። ሸምባቆ ምስ ፈተንኩ ምስ ከኣልኩ ከዓ እንደገና ላብ ጭራ እውን ይምክር ነይሩ ንሱ፣ ጭራ ስርሐለይ ኢለ ሰሪሑለይ። በቃ ኣብ ግድሚ እናተፃወትና ኩላትና ተኣኪብና መናእሰይ እናተፃወትና ኢና ንውዕል ነርና። ካብ ድሕሪኡ ኣብ 6 ወርሒ 7 ወርሒ ንእሽተይ ምስ መዃኸርኩ ኣብ ኣሸንዳ ደቂ ኣንስትዮ ትእከባ ከለዋ ምስኣተን ይፃወት። በቃ ብተሽዑ ግዜ ንእሽተይ ቅርሺ እዩ እምበር 30 40 እናተኸፈልና ንሰርሕ ነርና። ብኡ እየ ጀሚረ እየ ይብለኪ። ነዚ ነቶም ኣብቲ ከባቢኻ ዘለዉ ድምፃውያን መናእሰይ ጭራ ዝፃወቱ እውን መርኣያ ኮንካ ኢኻ። ብፍላይ ኣብቲ ሽዑ እዋን፣ ኣብ እዋን ቁልዕነትካ፣ እቲ ሙዚቃታት ክትዝምር ከለኻ፣ ወላ ብቃፃ ወላ ብጭራ፣ ኣብ ከባቢና ዝዝየሙ ዜማታት ኣለዉ። ዓበይቲ ናይ ወለድና በብገዝአን ኮይነን እንተስ ክፈፅሓ እንተስ ክጥሕና፣ ሰባት እውን ማህረስ ኮይኖም ዘዝምዎ ናይ ኣቦታት ዜማታት እውን ክህልዉ ይኽእሉ እዮም እሞ፣ ንሱ ዶ ሓጊዝካ ይኸውን? ሕዚ ንትገጥሞም ግጥምታት ንሙዚቃታትካ ኣብኡ ነበረ ግዜ ዶ ሓጊዝካ ይኸውን? ንዓ ሰማዕካዮ ዝዓበኻ ግጥሚ ዜማ። እሱ ኢልካ ደርፊ እቲ ህዝቢ ሓደ የንጉሕ እሞ፣ እናተቐበለ እቲ ህዝቢ እንድዩ ለዳምቕ። ሕዚ ካብኡ ትወስዶ ቃላት ኣሎ ካብቲ ማሕበረሰብ ማለት እዩ። እምበር ውፅእ ዝበለ ሙሉእ ዜማ ካብ ህዝቢ ገለ ብዙሕ ኣይረኸብኩይ። ግን ሓደ ሓደ ስቕ ኢሉ ቃላት እኒኦ ስቕ ኢልካ ሕዚ ኣብ ሚድያ ክበሃሎ ይግብኦም እዩ። ግን ስቕ ኢልካ ኣብቲ ማሕበረሰብ መርዓ ኣብ ገለ ገለታት ክትፃወቶ ግን ደስ ይብለሉ እቲ ሕብረተሰብ። ከምኡታት ላልና ስቕ ኢልና ንፃወት ነይርና። ግጥምን ዜማን እቲ ናይ ህዝቢ ከም ዘሎ ኮይኑ ናይ ባዕልኻ እውን ገጣሚ ዘያሚ ኢኻ። ናይ ባዕለይ፣ እወ፣ ባዕለይ ማለት ክብለኪ እሱ ናይ ህዝቢ እንድዩ እቲ ቀንዲ። ኣነ ግጥሚ እየ ልሰርሕ ባዕለይ ላፍቱ ናይ ህዝቢ እምበር እቲ ኣክሰንቱ ናይ ህዝቢ እዩ። እቲ ላህጅኡ ሕዝስ ጭራስ ናይ ባዕለይ እየ ፈጢረሉ ወይ ብዘመናዊ ተይዘኮይኑ እምበር ብባህላዊ መብዛሕትኡ ኣብቲ ናይ ህዝቢ ተመርኪስካ እዩ ዝስራሕ። ስለዚስ እዚ ወዲ ሓንጋደየ፣ እዚ በቃ ኣብ መርዓ ትበሃል ወዲ ሓንጋደየ ገለገለ እናበልካ ትሰምዖ ዶ እቲ ሕብረተሰብ? ደሓር ብድሕሪኡ ናብ ስቱድዮ ኣቲኻ ቅይር ኣቢልካ ካብቱ ና ህዝቢ ሃገረሰባዊ ዜማ ናብ ኖርማል ናብ ዘመናዊ ቅይር ኣቢልካ ከምኡ ጌርና ኢና ዝሰራሕኩ እየ መፂአ። እዚ ኣነ እምበር ናይ ባዕለይ እዩ ብምሉእ እቲ ግጥሚ ወይ ከዓ እቲ ዜማ ልብለሉ የለይ። ኣፈራቂ እየ ምስቲ ናይ ህዝቢ እየ ተጎዝጊዘ ዝሰርሕ። ካልእ ደስ ዝበል ዝፈተኹልካ ነገር ታሜ፣ እቶም ትስርሑ ክሊፓት፣ ቪድዮ ክሊፓት ትሰርሖም እውን ናይ ባዕልካ ፃዕሪ ዝተሓወሶም እዮም። ዳይሬክት ባዕልካ ኢኻ ሙዚቃታትካ ዳይሬክት ትገብሮ። ቦታታት ኣመራርፃኻ፣ ሰባት ኣመራርፃኻ ብጣዕሚ ፅቡቅ እዩ እሞ፣ እዚ ኸ ካበይ ዝተበገሰ እዩ? እንታይ ዳይሬክተር ምናምን ኣይሓወስካን፣ ባዕልካ ኢኻ ትሰርሕ? ማለት ሲ እቲ ዳይሬክተር የመና ካበዲ ኮይና ጭራሲ ቀሊል እዩ። ህዝቢ ብዛዕባ ናታ ጓል ፍቕሪ እንድሕር ትገልጽ ኮይንካ ብባህላውስ እታ ቆልዓ እንታይ እንታይ እዩ እቲ መልእኽቲ ተሕልፈላ ኣለኻ? ኣብ ገጠር ተኮይኑ ሰብ ሃገረሰባዊ ተቆኒና ማለት ብናዕላ ቁናኖ ሕዚ ኣብቲ 50 ጎማ ተረኺበ ብናዕላ ፀጉሪ እያ ተቆኒና ዘላ። ሕዚ ብናዕላ ፀጉሪ ተቆኒና ሰብ ከተማ ተይኮነስ ኣብ ገጠር ካብ ህድሞ ላወፀት፣ ኣባጊዕ ልበረኻ ላውፀት ገለገለታት እዩ። ስለዚ ምስኡ እዩ ልኸድ። እዚስ ቀሊል እዩ፣ በዓልትና ስለ ንሰርሖ መብዛሕትኡ። በቃ እቲ ሎኬሽን መብዛሕትኡ ልመርፆስ ኣብቲ ልሐሸ ቦታ ኣብዚ ተተቐሪፁ ሲ ሓሪፍ ተመልካቲ ክረክብ ይኽእል እዩ ኣብ ዝበልክዎ እየ ተጓዒዘ። ምስቶም ካሜራማናት ተረዳዲእና፣ እዚኣስ ከምዚኣ ትኾን ኣለዋ፣ እዚኣ እውን ከምዚኣ ትኾን ኣለዋ ተረዳዲእና ምስኣቶም ኮይና ኢና ዳይሬክት ንገብሮ። ጭራ ኣብ ምንታይ ብርኪ ኣሎ ትብል? ብድሕሬኻ ሕዚ ብዙሓት ድምፃውያን መናእሰይ ዘመናውነት ዝተሓወሶ፣ እቲ ግጥምን እቲ ዜማን እውን ዝተሓዋወሰሉ ሰዓታት ንርኢ ኢና እሞ፣ ከም ነቲ ጭራ ዓብዪ ኣብ ምንታይ ብርኪ ኣሎ ትብል? እቲ ባህልና ከመይ ኢና ነላልዮ ዘለና? ያው ሓሪፍ እዩ ላመፀ ነይሩ። ብዙሓት ቆልዑ ጎበዛት ቆልዑ ይፈርዩ ኣለዉ። እቲ ባህላዊ እቲ ጭራ ኣብ ፅቡቕ ደረጃ እዩ ዘሎ ሕዚ። ምክንያቱ ሓደ ሓደ ክእረሙ ልግብኦም ስኢልካ ዩቱብ ክበሃል ስኢልካ ለየድልዩ ኣይድያታት ላምፃእኻ ዝስርሑ ኣለዉ ደስ ለይብሉ፣ ንሰቶም ኣብ ቀጻሊ ክቕረፉ ኣለዎ። እምበር ደርፊ ሲ ዘላቕነት ክህልዎ ኣለዎ። ሕዚ ናይ ሕዚ ዘሎ ህዝቢ እውን ክሰምዖ ከለዎ፣ ካብኡ ቀጺሉ ዘሎ ትውልዲ እውን ዝሰምዖ ለይምነዩ ደርፍታት እኒኦ፣ ካብ ግዜ ናብ ግዜ ተሳገርቲ ማለት እዩ። ከምኦም ተትኾን እዩ ልምረጽ እምበር፣ ሱ ኢልካ ዩቱብ ኢልካ፣ ቲክቶክ ኢልካ ሓደ ወርሒ ክልተ ወርሒ ሆይ ሆይ ኢሉ ሰሚዑ ብድሕሪኡ ይጠፍእ፣ እቲ ደርፊ ኣይስማዕ እዩ። እንታይ ላኾነ ግን በቃ እቲ ግጥሚ እውን ቅልል ላበለ፣ እቲ ዜምኡ እውን ቅልል ዝበለ ይኸውን። ድሓር ወዲያው ተሰሚዑ ወዲያው ይምነ። ስለዚ እንታይ ክኾን ኣለዎ ግን ንቐጻሊ ኩሉ ካብ ዓርሰይ ጀሚሩ ክንክተሎ ዘለና ዘላቕነት በቃ ዘመን ተሳጋሪ ዝኾነ ስራሕ ዋላ ደኺምካ ድዩ ጽዒርካ ብዙሕ፣ ብርግጥ ብዙሕ ወጪ ኢለ ሓትት፣ ብዙሕ ድኻም ኣለዎ። ያው ኩሉ ነገር ካብ ይርኢ ሕዚ ስቱድዮ ማናት እውን ብጣዕሚ እዮም ከቢሮም፣ ካሜራማን እውን ብጣዕሚ ምስ ኩሉ ክባራት እዩ። ማለት ሓደ ደርፍስ ልዕሊ 300 400 ወጪ ኢኻ ተውፀሉ። እዚ ውፂኻ ኸ ክንደይ ትሸጦ የለ፣ ኣብቲ ዕዳጋ እውን ዝተሓተ እዩ። ኣብ ባህላውስ ካብ 200 ልዓቐብ ብዙሕ ዝተሸጠ ብዙሕ የለ። ስለዚ ምስቱ ትሸጦን ምስቱ ትሰርሖን ክመጣጠን ይኽኣል እዩ። ብኡ ይመስለኒ እቲ ቅልል ቅልል ኣበልካ እቲ ይስራሕ፣ ድሓር እቲ ደርፊ ዘላቕነት ለይብሉ ሓደ 3 ወርሒ 4 ወርሒ ተሰሚዑ ይተርፍ። ስለዚ እሱ ከምኡ ክኾን የብሉ እምበር እቶም ክሊባት ሓሪፍ እዩ ዝስራሕ ኣሎ። ህዝቢ በተለይ ቀደም እዩ ነይሩ እምበር በተለይ ካብ 2006 ላውዚ ዘለዉ ናብ ባህላዊ ጨራታት ተሪኺ ካብ ኣያና ናብ ፅጋቡ ጀሚርካ ሓሪፍ ሓሪፋት ክሊባት እዮም ተሰሪሖም። ስለዚ ብኡ ቅፅል ኣለዎ እየ ክብል ደሊ። ማለት ናለ ፅጋቡ ተሻለስ ሓሪፋት እዮም። ሕዚ ፅጋቡ ቀደም ብትሳቶም ነበርዎ ኣይነበረይ። ካብኡ ብቲ ኖርማል ካሜራታት ጥዑያት ጥዑያት ምስ ተጀመረ ግን ሓሪፍ ስራሕ ኮይኑ ዝኣተው እውን ረአዩ። ሕዚ እቲ ቅድሚኡ ዝነበረ ወለዶ እዩ ዝፈልጦ እምበር እቲ ሕዚ ዘሎ ወለዶ እቲ ደርፎም ክሊፕ ተለ ይስራሕ ነይሩ ኣይፈልጦም እዩ። ስለዚ ሕዚ ስለ ኣማዕቢሎም ስለ ዝሰርሕዎ ሕዚ ከዓ ሓሪፍ ኮይኑ እየ ክብለኪ። ስለዚ ፅቡቕ እዩ ዘሎ። ብፍላይ ኣብ ጭራ እቲ ናይ ማሕበረሰብና ኣቀባብላ እንታይ ይመስል? ቅድም ኢሉ ብፍላይ ንጭራ ብዙሕ ቆላሕታ ኣይብሉን ነይሮም። ካሊእ ዓይነት ርእይቶታት እዮም ዝህብሉ ነይሮም ንጭራ፣ እቲ ማሕበረሰብ ባዕሉ ማለት እዩ። ይኹን ደኣ እምበር መርዓ መፀ፣ ክርስትና መፀ፣ ኢቨንታት መፂኦም ድማ ብዘይ ጭራ ኣይደምቕን። ሕዚ ዝኒኦ ኣቀባብላ እንታይ ይመስል ትብል? ኣይ፣ እዚ ከምኡ የለ። እቲ ቀደም ኣበሃህላ፣ እዚ ጭራ ኮይኑ እዚ ዋጣ እዩ፣ ከምዚ እዩ ገለ ዝበሃል ነበረ ኣበሃህላ የለ። እሱ ድሑር ባህሊ እዩ እምበር፣ ሞያ እዩ። ማንም ስራሕ ሲ ተኽኢልካያ እንድሕር እንጀራ ትረኽበላ ኮይንካ ሲ፣ ከም ሞያኻ እያ እምበር ወይ ና ዘርኢ ወይ ና መውለድ ይኾነት እዩ። ስለዚ እቲ ቀደም ድሑር ኣበሃህላ ከምኡታት ነይሩ። ምሽ መቃቃት ገለ ነይሩ። ኣይ እኳ ዝገጠመኒ ነገር የለይ። ሕዚ ግን ኩሉ ዋላ እቲ ወላዲ እውን ተረዲእዎ፣ ልመኻኸር ጭራ ተልዩ፣ ዋላ ጭራ ስርሕሉ፣ ጭራ ክንገዝአሉ፣ ጭራ ሽጠሎም ገለ ዝብለካ ሰብ ኣሎ። ስለዚ ህዝቢ ብደንቢ ተቐቢልዎ እዩ እቲ ሞያ። ምኽንያቱ ብለይ ጭራስ ትሓልፍ ጉዳይ የላይ። መርዓ ትኹን፣ ክርስትና ትኹን፣ ምረቓ ትኹን፣ ዝኾነ ትኹንስ ጭራ ዘይብላ ኣይትሓልፍ እዩ። ዋላ ሕዚ ከምቲ ኩነታት፣ ሙሉእ ባንዲ ዋላ ምስቲ ኢኮኖሚ ይሃሊ፣ ምስቲ ድጀ ዋላስ ሓቢሮም እቲ ድጀ እናተ ጭራስ ኣለዉ ኣብ የትም ቦታ። ስለዚ ፅቡቕ እዩ ዘሎ እየ ክብለኪ ደልየ። ቅድም ኢልካ 50 ጎማ ስለ ዝኣንገድካና፣ ሕዚ ድማ ወዲ ሓንጋዳየ ንእሽተይ ኣሕፅር ኣቢልካ፣ ኣነ ከዓ ቡና ቀዲሐ ክበካ እየ። ወዲ ሓንጋለ እየ፣ ወዲ ሓንጋለ እየ፣ ወዲ ሓንጋለ እየ። ተሮ ኢናገርካ ኣምፀእለይ ማ እየ፣ መፍልሒ ቡና እየ፣ ኣተኸዚዚ እየ፣ ኣለኸ ደብዚ እየ፣ ኣይላ ሃላዋ ኣዱ፣ በዚ ሓዳር እየ፣ ኣብዚ ሕማዳይታ ወሰን ጭና እየ፣ በይነይ ይሕሸኒ፣ ዓርቢ ደቂጫ እየ፣ እንድሕር ደሊኺ፣ ምፅኒ በይንኺ፣ እንድሕር ጎዳእና፣ ሕለ ፈላማ፣ ሻላ ዝሓለፍኩ፣ ወደ ወለድኩ፣ ሻላ ወደጋ ዳእሩ ኮላ ሓዳር ገይሩ ወዲ ሓንጋደ እየ ወዲ ሓንጋደ እየ። ኣየ ሌሌ ሌለ ሃላሌ ላለ ሃላሌ ላለ ሃላሌ ላለ ሃላሌ ላለ ኣተየ ሚዘር ኣተየ ሚዘር ሚዘር ተዓባይ ዶ ሚዘር ንእሰየ ዝኾነ ክኸውን ወለይ ተዓባየ ሃላሌ ላለ ሃላሌ ላለ ሃላሌ ላለ ሃላሌ ላለ ሃላሌ ላለ ሚዘር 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 ተዓባይ ዶ ሚዘር ንእሽተየ ዝኾነ ክኸውን ሚዘር ተዓባየ ሃላሌ ላለ ወየለ በላእነስ ተማሊእለኒ ማዕተብ ልኽሳደን ሽወሊ ኢደን ከረምቲ ሓሪሰ ሓጋይ ነጊደ ንዓይ ንዓኺ ኢዶ ምዃን ስኢነ ሃላሌ ላለ ሃላሌ ላለ ሃላሌ ላለ ሃላሌ ላለ ሃላሌ ላለ ሃላሌ ላለ ሃላሌ ላለ። በል እስከ እዛ ቡና ይጥዓማ። እሺ፣ እሺ፣ እሺ። ኣነ እኮ ጽቡቕ ቡና ኣፍሊሐ ኢለ እየ። የጥዕማ። እስኪ ጥዒምካ። ጥዑም ቡና። ጥዑም ዶ? ብጣዕሚ። እዋ። ሓሪፍ። ምርር ዝበለት። ምርር ዝበለት። ቡናማ ከማይ እያ። ኦ፣ ሓሪፍ እያ። መጺኽላይ ዶ፣ መጺኽላይ ዶ፣ መጺኽላይ ኣውደ ዓመት ክጽበየኪ ኣውደ ዓመት። መጺኽና ወ ሓዚርኪ ዘመን ጥዕና። መጺኽላይ ዶ፣ መጺኽላይ፣ መጺኽላይ። ፈቲኻዮ ኢኻ ቡናይ? ሓሪፍ፣ ብጣዕሚ። ኣነ ግን ንእሽተይ ቅር ኢልኒ። እንታይ ቅር ኢልኪ? ኣብቲ ግጥምኻስ ስና ጽቡቕ ነይሩ፣ ዓይና ጽቡቕ ነይሩ ኢልካስ ክሳዳ ሓጺሩ። እታ ምዃን ክሳዳ ሓጺሩ። ጸጉራ እንዳ ሓጺሩ እዩ። ጸጉራ እንዳ ሓጺሩ ድዩ? ዋ፣ እቲ ጸጉሪ እውን ረኣዮ ከመይ ዝኣመሰለ እዩ። ኣርቴራ ክሳደ ኾነ። እውን ክሰድ እመት እዩ። ኣርቴራ ኾነ ይሰዳ። ንባዕልኹም ተቆነንኪ። ያው መብዛሕትኡ ሰብ እዚ ዘመን ዘምጽኦ እዩ ዝጥቀም ኢልካ ዲኻ ከምኡ ኢልካያ? እዋ። እዋ፣ ኣይ፣ ጽቡቕ። እቲ ተፈጥራዊ ነገር ኣድኒቕካ እኮ ኢኻ። ተፈጥራዊ እቲ ባህልና እዩ ክድነቕ ዝግብኦ እምበር፣ እዋ። እቲ ናህዚ ዘመናዊ ሲ ናህና ባህሊ ይገልጽ እዩ። እዋ። ስለዚ መጋየፂ ንጥቀመሉ ኣለና እንዳ ግን ሞር ግን ኣብትና ባህልና ኣብ ናዓልትና ተንጥቀም እዩ ዝምረፅ ማለት እዩ። ብናይ ባዕልኻ ፀጉርኻ ተቆኒንካ መፂኻ እቲ ሓበሻ ዓዲ ተኸዲንካ እኮ ሓሪፍ እኮ እዩ። ዘጋጠመካ ተጓንፎ ተሃልዩ፣ ምስ ህይወት ተታሒዙ፣ ምስ ላይፍካ ተታሒዙ፣ ምስ ተመክሮኻ ተታሒዙ እስኪ ኣዋግዐኒ። ክስ ሸውዓተ ኮይኖም ሒዞምኒ ሞባይል ነይራትኒ ኣልትራ 23 ኣሕዲጎምኒ፣ ቅርሺ ነይሩ ክሳደይ ገለ ሰይሮም ወሲዶምኒ። ደሓር እቶም ሰባት ብርግጥ ሒዘዮም እየ ነይረ። ተታሒዞም ወርሒ ተኣሲሮም። እቲ ሕጊ ግን ለማስ ሕጊ እዩ ዘለና። ተታሒዞም ዝሃለዉ ምስክር ኣምፅእ ኢሉኒ፣ ዳኛ ማለት እዩ። ምስክርሲ ኣነ ሎማዓንቲ ሃንጊ ክግበር እየ እሞ ክትምስክሩለይ ትምህፁ ኢለሰ መቸም ሒዘ ይኸዲ። ከመይ ገይረ ደኣ በይነይ ስለ ዝነበርኩ እዮም ሃንጊ ገይሮም ለካ ኣለኹ እምበር ሰብ ተትህልወኒ ነይረ ከመይ ገይሮም ሃንጊ ክገብሩ ነይሮም ክብሎ ከለኹ ምንም ከየመሳኸርኩ ዝፈርዶ ነገር ፍርዲ የብለይ ኢሉኒ። ሕደጎ እሺ ችግር የብሉይ ኣነ ብናዕለይ መንገዲ ክኸድ እየ ኢለ ኣፅኒዐ እቱ ብጂፒኤስ እታ ሞባይል ኣዲስ ኣበባ ሸይጦምዋ ማለት እዩ። ቀጥታ ብጂፒኤስ እታ ስልኪ ቁፅሪ ለእትወላ ሃበና ኢሎምኒ። ሂበዮም እታ ስልኪ ቀጥታ ኣብታ ዘለዋ ኣማኑኤል ሆስፒታል ከባቢ ኣለዉ ኣብ መርካቶ ከባቢ እኒኦኩም ኢሎምና። ፖሊስ መዲቦምለይ ቀጥታ ከይደ ሒዘ ዝወዲ ማለት እዩ። ሒዘ እታ ሞባይለይ ተረኪበ መፂአ። ተረኪብካ መፂኻ? እሳ ብጣዕሚ ትገርም፣ ብጣዕሚ ዝገርም፣ እዚ ደኣ ዝገርም ተጓንፎ እንድዩ። ሓደ ነቲ ሰብ እውን መምሃራ እዩ። 2017 ዓመተ ምህረት ኣቲና ኣለና። ሓድሽ ዘመን ናይ ጥዕና፣ ሰሪሕካ ትልወጠሉ፣ ሰላም ትኾነሉ፣ ኣብ ህይወትካ ድማ ዕግበት ትረኽበሉ ግዜ ንኾነልካ ንሕና ድማ በዚ ኣጋጣሚ እዚ ንምነ። የቐንየለይ። ንኹላትና ሰላም ክኾነልና ንምነ። ኣብ 2017 እንታይ እንታይ ክንጽበ? ተመልከትና እንታይ ይጸበዩ? ምስ ባህሊ ተተሓሒዙ። ያው ጀሚረ ኣለኹ፣ ሰሪሐ ኣለኹ። እንድያ ብዙሕ ሰብ ደንጒኻ ገለ ላበለኒ እዩ ጸኒሑ። እቲ መደንጎየ ምኽንያት ናብ ባዕለይ ዩቱብ ከፊተ ኣለኹ፣ ሓኔታይ ሚድያ ወይ ከዓ ገርዓልታ ሚድያ፣ ታምራት ሓምሳ ጎማ ዝብል ማለት እዩ። ስለዚ ላፍቱ ዩቱብ ናብ ባዕለይ ክጽዕን ስለ ልደሊ ሞነታይዝ ክሳብ ልገብር እየ እቲ ዝንግዕ ኢለ እቲ ደርፊ ለይሰራሕኩ። ሕዚ ግን ኩሉ ወዳዲአ ሞነታይዝ ገይረ ኣለኹ ናብ ባዕለይ ዩቱብ። ኣጋጣሚ ለእግረ መገደይ እውን ተመልከተይን ኣድነቕተይ ሓኔታይ ሚድያ ዝብል ኣለና፣ ታምራት ሓምሳ ጎማ ሚድያ ዝብል ክልቲኡ ዩቱብ ኣለኒ እና ኩሎም ደርፍታተይ ካብ ድሕር ከዚ ላብ ናባዕለይ ቻናል ክፅዕን ግን ናታትኩም ሓገዝና ናታቶም ሞራል የድልየኒ እዩ። ምክንያቱስ ሳብስክራይበር፣ ሸር፣ ላይክ ተገይሮምለይ እዩ ኣነ ኣብቱ ዓበይቲ ዩቱባት በፂሖሞ ዘለዉ ደረጃ ክበፅሕ ተኮይነ። ስለዚ ቅድሚኡ ዝኽፈለና ነበረ፣ ምስቱ ንሰርሖ ስራሕን ምስቱ ዝኽፈለናን ምንም ባላንስ ኣይገብር እዩ ነይሩ። ኩሉ ክሊፕ ባዕልትና ሰሪሕና፣ ግጥሚ ዜምኡ ባዕልትና ሰሪሕና፣ 50 ፐርሰንት ኢና ንህቦም ነይርና። ምንም ተይፀዓሩ 50 ፐርሰንት ይወስዱ። ንምሳሌ 50,000 ትመፅእ 25 ይወስዱ፣ 25 ይብሉና ነይሮም። ተዚ ግን እዚኣ ቀርያ በቃ እታ ዝፀዓርኩላ ደርፍስ ላብ ናባዕለይ ዩቱብ ፅዒነ ተመቓልለ የብለይ፣ ንባዕለይ ክትመፀኒ ይደሊ። ኣብዚ ደረጃ እዚ በፂሐ ኣለኹ። ፅቡቕ፣ እቲ ዩቱብ እውን ፅቡቕ ይኸደለይ ኣሎ፣ ፅቡቕ ኣለኹ። ግን ናታቶም ሓገዝ ሼር እና ሳብስክራይበር ክገብሩለይ ለእግረ መገደይ ምስቲ ናይ ሎማዓንቲ ሓድሽ ዓመት እዚኣ ክምሕፀኖም ይደሊ። እና ደርፊ፣ ሓድሽ ደርፊ እውን ሒዘ ቀርብ እየ ኣብዚ ቀረባ ግዜ። ተርኪቡ ኣብ ልሊ መስቀል፣ ኣብ ልሊ ቅዱስ ዮሃንስ ከርክብ ኢለ ይፅዕር ምስና ፈጣሪ ሓይሊ እምበር እዚ ሰሪሐ ኣለኹ። ክልተ ሰለስተ ደርፊ ተከታቲለ ሕዚ ክሰድድ እየ። ሕዚ ወዲ ኣብ ስቱድዮስ ጀሚረ እየ። ጽቡቕ፣ ስራሕካ ክማላእ፣ ስራሕካ ድማ ስሙር ክኸውን ንሕና እውን ንምነ። ኣብ መወዳእታ ንስድራኻ፣ ንመላእ ህዝቢ ተመሓላልፎ መልእኽቲ ተሃልዩ፣ እንኳዕ ኣብጽሐኩም ትብሎ ተሃልዩ ዕድል ክበካ። ጽቡቕ፣ በቃ መጀመርያ እንኳዕ ን2017 በዓል ቅዱስ ዮሃንስ ብሰላም ኣብጽሐና። ንመላእ ህዝቢ ትግራይ እንኳዕ ናብ 2017 በዓል ቅዱስ ዮሃንስ ብሰላም ኣብጽሐካ ክብል ይደሊ። ንዓኻትኩም ከዓ እንኳዕ ን2017 በዓል ቅዱስ ዮሃንስ ብሰላም ኣብጽሐኩም። ና ዘመን፣ ና ጥዕና፣ ና ስራሕ፣ ና ሰላም ክኾነልና ንምነ። የቐንየለይ። ንስድራይ እውን፣ መላእ ስድራይ እውን እንኳዕ ኣብጽሐኩም ክብሎም ይደሊ። ክብረት ይሃበለይ። ደጊመ ርሑስ በዓል ክብል ይፈቱ ታሜ። መጺኽላይ ዶ፣ መጺኽላይ ዶ፣ መጺኽላይ ኣውደ ዓመት ሰይ ክጽበየኪ ኣውደ ዓመት። መጺኽና ወይ ሓዚ ዘመን ጥዕና። መጺኽላይ ዶ፣ መጺኽላይ፣ መጺኽላይ። እምበኣርከስ ዝኸበርኩም ተኸታተልቲ መደብና፣ ፈቲኹም መሪጽኩም ናትና ቻናል ትከታተሉ ስለ ዝጸናሕኩም፣ ፍሉይ ምድላው በዓል 2017 ምሳና ስለ ዘሕለፍኩም ክብረት ይሃበልና ክንብለኩም ንፈቱ። ርሑስ ሓድሽ ዓመት። ሓድሽ ዓመት 2017 ናይ ጥዕና፣ ናይ ሰላም፣ ናይ ዕቤት ንክኾነልኩም ድማ ንምነ። ኣብ ኣርኣያ ከምኡ ድማ ብድሕሪ ካሜራ ኣንተ ንሃድነው ሓቢርናኩም ጸኒሕና። ምስ ካልኦት ምድላዋትና ሰናይ ምክትታል። ርሑስ በዓል። ለለ ናታ ዓለም ሕሎም ለለ ጥዕና ለምን መይ ለለ ግዜ ከይመፀለ ለለ ኣበ ኣዋይ ጉሕሎ ለለ ናተ ነፀላ ክለ ለለ ነፀላ ሓውዜን እያ ለለ ኣበይ ተቆነንለን ለለ እስክንድና ኮሊአን ለለ ኣበ ኣዋይ ጉሕሎ ለለ ጥዕና ለምን እምበይ ለለ ግዜ ከይመፅእ ኣሎ ለለ ለለ ተሓጒሰ እኮ እየ ለለ ተደሲተ ሎም እየ ለለ ላለ እየ ትግረ ዓደይስ ለለስ ዓዲ ወርቂ ኮይኒ። መጺኽላይ ዶ፣ መጺኽላይ ዶ፣ መጺኽላይ ኣውደ ዓመት ሰይ ክጽበየኪ።